ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልማዓንቲ መደበይ ክኣቱ። ኣብ ናይ ልማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ልማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ንፆታዊ ርክብ ንኽትጥይቐካን ንኽትልምነካን ዝገብሩ ብሉፃት ሜላታት ክሕብረልኩም እየ። እዘን ሜላታት ደቂ ኣንስትዮ እንተፈሊጥክን ዝጠቕመክን እዩ። ደቂ ተባዕትዮ ድማ ትምህርቲ ትወስድሉ መደብ እዩ። ኣብዝሓ ግዘ ንፆታዊ ርክብ ዝጥይቕን ዝልምንን ወዲ እዩ። ነዚ ነገር እዚ ንምቕያር ዝሕግዘኩምን ካብዚ ብተወሳኺ ድማ ፆታዊ ርክብ ናይ ምፍፃም ድሌተን ክቕንስ እንተሎ ነዚ ቴክኒክ ተጠቒምኩም ዝሓሸ ብሉፅ ፆታዊ ርክብ ንኽትፍፅሙን ንሳ እውን ምሳኻ ደስ እንዳበላ ፆታዊ ርክብ ንኽትፍፅም ዝሕግዘኩም እዩ። እስካብ ናይ መደበይ ፍፃመ ሓቢርኩምኒ ፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ንፆታዊ ርክብ ንጥይቕን ንልምንን ንሕና ደቂ ተባዕትዮ ባዕልና ኢና። ሕዚ ግና ደቂ ኣንስትዮ ብግዲኤን ጠይቐናና ፆታዊ ርክብ ንኽንፍፅም ዝጠቕሙና ቴክኒካት ክንርኢ። እቲ ቀዳማይ ቴክኒክ ምድላው እዩ። ሜንታሊን ፊዚካልን ክንዳሎ ኣለና። ሜንታሊ ከመይ ገይሩ እዩ ክዳሎ ዝኽእል እንተልኩም፣ ከም ዝፍለጥ ፆታዊ ርክብ ናይ ኣእምሮ ፀዋታ እዩ። ስፔሻሊ ድማ ኣብ ደቂ ተባዕትዮ። ኣብ ደቂ ኣንስትዮ ብዙሕ ዘፅግም ኣይኮነን። ፆታዊ ርክብ እንተፈፂምኩም ጥራሕ ንደቂ ተባዕትዮ ከዕግባ ስለ ዝኽእላ። ኮይኑ ግና ኣብ ደቂ ተባዕትዮ ፍልይ ብዝበለ መልክዑ ነፍቃሪትኩም ወይ ድማ ንበዓልቲ ቤትኩም ናብ ናይ ፆታዊ ርክብ ዕግበት ንምብፃሕ ሜንታልን ፊዚካልን ድልው ክትኮኑ ኣለኩም። ፊዚካሊ ንብሎ ምሸት ብሉፅ ኣዕጋባይ ፆታዊ ርክብ ክፍፅም እየ ኢሉ ዝሓስብ እንተኾይኑ፣ ሙሉእ መዓልቲ ዘየድክም ስራሕቲ ብዘይምስራሕ፣ ቅልል ዝበሉ ስራሕቲ ብምስራሕ፣ ኣመጋግብኡ እውን ብምምዕርራይ ናይ ፊዚካል ዓቕሙ ከመዓራሪ ይኽእል እዩ። ሜንታሊ ንብሎ ድማ ካብ ስትረስ፣ ጭንቀት፣ ምህካይ ክርሕቕ ብምሙካር ንዓርሱ ብምሕላው ዝሓሸ ውዕሎ ኣብ ዘሕልፈሉ ግዘ ምሸት ብሉፅ ኣዕጋባይ ፆታዊ ርክብ ንኽፍፅም ዝሕግዞ እዩ። እዚ እቲ ቀዳማይ ስቴፕ እዩ። ሓደ ወዲ ቅድሚ ፆታዊ ርክብ ኩልሻዕ ንዓርሱ ከዳሎ ኣለዎ። ራንደም ናብ ዝኾነ ፆታዊ ርክብ ኣብ ትኣትውሉ ግዘ ከይተዳለወ እንተኣትዩ ብሉፅ ኣዕጋባይ ፆታዊ ርክብ ንኸይፍፅም ይገብሮ እዩ። ስለዝኾነ ደቂ ተባዕትዮ ብዝኸኣልኩሞ ዓቕሚ ነቲ ትፍፅምዎ ፆታዊ ርክብ ድልው ክትኮኑ ኣለኩም። ኣብ መበል ካልኣይ ንሪኦ ድማ ነቲ ኢንቫይሮንመንት ምምዕርራይ እዩ። እዚ ማለት ደቂ ኣንስትዮ ቅድሚ ፆታዊ ርክብ ምፍፃመን ቁሩብ ኣልኮል ብምስታይን ልስልስ ዝበለ ሙዚቃ ብምክፋትን ፆታዊ ርክብ ክትፍፅም ትደሊ እያ። ስለዝኾነ ቅድሚ ፆታዊ ርክብ ምፍፃምኩም ነቲ ኢንቫይሮንመንት ብምፅራይ ልስልስ ዝበለ ሚውዚክ ብምኽፋት ቁሩብ ኣልኮል እንዳሰተኹም ናብቲ ፆታዊ ርክብ እንተትኣትዉ ይምረፅ። ኣፍቃሪትካ ወይ ድማ በዓልቲ ቤትካ ብዓይና ሪኣ ክትሕጎሰሉ ትኽእል ኢንቫይሮንመንት ብምፍጣር ንፆታዊ ርክብ ንኽትጥይቐካን ንኽትልምነካን ክትገብር ትኽእል ኢኻ። እዚ ድማ ምስ ናይ ፆታዊ ርክብ ዕግበተን ዝተተሓዘ ስለዝኾነ ናብ ገዛ ኣብ ትኣትወሉ ግዘ ዝረስሐ ሕውስውስ ዝበለ ኢንቫይሮንመንት ኣብ ትርእየሉ ግዘ ንዓኣ ክብሪ ከምዘይብልካ ስለ ዝስምዓ ንፆታዊ ርክብ ዘይክትደልየካ ትኽእል እያ። ስለዝኾነ ነቲ ኢንቫይሮንመንት ፅርይ ኣቢልኩም ልስልስ ዝበለ ሚውዚክ ከፊትኩም ቁሩብ ኣልኮሆል እንዳሰተኹም ባዕለን ንፆታዊ ርክብ ንኽልምናኹም ክትገብሩ ትኽእል ኢኹም። ኣብ መበል ሳልሳይ ንሪኦ ድማ ምስዕዓም እዩ። ከም ዝፍለጥ ኣባና ኣብዝሓ ግዘ ኣብዝሓ ሰባት ናይ ምስዕዓም ባህሊ ብጣዕሚ ድኽም ዝበለ እዩ። ከንፈር ምስዓም ብዙሓት ቴክኒካት ኣለዎ። ካብ 30 እስካብ 40 ንላዕሊ ናይ ምስዓም ቴክኒካት ኣለዉ። ዝተፈላለዩ ኣሽማት ዘለዎም ቴክኒካት ኣለዉ። ብኻሊእ መደብ ክንሪኦም ኢና። ንሎማዓንቲ ግና ቅልል ዝበለ ቴክኒክ ክንርኢ። ፈለማ ደቂ ተባዕትዮ ከንፈርኩም ልስልስ ዝበለ ራሕሲ ዘለዎ ክኸውን ኣለዎ፣ ክደርቕ የብሉን። ኣብ ደቂ ኣንስትዮ እውን ብተመሳሳሊ። ቀፂልኩም ድማ ናብ ጎኒ ቁሩብ እቲ ወዲ ናብ የማን ጥውይ ክብል ኣለዎ፣ ንሳ እውን ናብ ፀጋም ጥውይ ክትብል ኣለዋ። ፀጋማይ ኢዱ ኣብ እዝና ከባቢ ገይሩ፣ የማናይ ኢዱ ድማ ናብ ሕቖኣ ከባቢ ብምስዳድ ዝሓሸ ናይ ምስዕዓም ቴክኒክ ክፈጥር ይኽእል እዩ። ስለዝኾነ ደቂ ተባዕትዮ ንዓርስኹም ምስ ኣዳለኹም ዝሓሸ ኢንቫይሮንመንት ክትፈጥሩ ኣለኩም። ቀፂልኩም ድማ ኣብ መበል ሳልሳይ ነፍቃሪትኩም ወይ ድማ ንበዓልቲ ቤትኩም ቀስ ኢልኩም ጀንትሊ ክትስዕምዋ ኣለኩም። ምንም ምህፃፅ ኣየድልየኩምን። ቀስ እንዳበልኩም ንከናፍራ ውርድ እንዳበልኩም ንመንከሳን ንክሳዳን ኣብ ትስዕምሉ ግዘ እታ ጓል ኣንስተይቲ ናይ ጾታዊ ርክብ ስምዒታ ብዕጽፊ ይውስኽ እዩ። ሽዑ ድማ ንጾታዊ ርክብ ንኽትጥይቐካ ዝሕግዘካ እዩ። እንተተኻኢሉ ምስዕዓምኩም ንዝሓጸረ ግዘ ክኸውን የብሉን፣ ንውሕ ዝበለ ደቂቕ ክኸውን ኣለዎ። ብተመሳሳሊ ድማ ዘይትስዕምዎ ክፋል ሰውነተን እውን ክህልው የብሉን። ደቂ ኣንስትዮ ናብ ናይ ጾታዊ ርክብ ስምዒት ንምእታው ካብ 10 እስካብ 15 ደቂቕ ክወስደለን ይኽእል እዩ። ስለዝኾነ ግዘ ሂብኩም ናብ ናይ ጾታዊ ርክብ ስምዒት ንኽኣትዋ ግዘ ሂብኩም ክትሰዓዓሙ ኣለኩም። ነዚ ኣብ ትገብርሉ ግዘ ብልዕተን ራሕሲ የፍልፍል እዩ። ራሕሲ እንተፈልፊሉ ድማ ናብ ናይ ጾታዊ ርክብ ዕግበት ቀልጢፈን ንኽበጽሓ ዝሕግዘን እዩ። እንተዕጊብኩመን ድማ ካሊእ መዓልቲ እውን ጾታዊ ርክብ ንኽትፍጽሙ ባዕለን ንኽጥይቓን ንኽልምናን ዝገብረን ብሉጽ ሜላ እዩ። ኣብ መበል ራብዓይን ናይ መወዳእታን ንሪኦ ስቴፕ ድማ፣ ቅድሚ እዚ ስቴፕ ትስዕማ ኣብ ዝነበርካሉ ቦታ ትሕት ኢልካ ናብ ብልዕታ ከባቢ ውርድ ብምባል ንኢድካ ብምስዳድ ናብ ብልዕታ ላዕለዋይ ክፋል ማለት እዩ፣ ሕብጥ ዝበለ ክፋል ብልዕታ ክሊቶሪ ፓርት ንብሎ፣ ንጉድባኣ በጻብዕትኻ ብደንቢ ብምንኽኻእን ብምሕስሳይን ናብ ናይ ጾታዊ ርክብ ዕግበት ክተብጽሓ ትኽእል ኢኻ። ነጻብዕትኹም ናብ ውሽጢ ቀልጢፍኩም ሃጺጽኩም ክተእትዉ የብልኩምን። ነቲ ደጋዊ ክፋል ብምሕስሳይ ድምጺ ኣብ ተስምዐሉ ግዘ ነጻብዕትኻ ናብ ውሽጢ ብምእታው ፋሻል ሪኣክሽና ብምርኣይ ቅልጣፈኻ ክተውስኽን ክትቅንስን ትኽእል ኢኻ። ኣብዚ ግዘ ብልዕታ ንጾታዊ ርክብ ድሉው ስለ ዝኸውን መትሎኻ ናብ ብልዕታ ብምእታው ኣዕጋባይ ብሉጽ ጾታዊ ርክብ ንኽተሕልፉ ዝሕግዘኩም እዩ። እዚ ምንም ናብ ግብረ ሕቡእ ዘእቱ ልምዲ ስለ ዘይኮነ ብተጻራሪ ጾታ በቲ ወዲ ዝፍጸም ስለ ዝኾነ ምንም ናብ ግብረ ሕቡእ ዘእቱ ልምዲ ኣይኮነን። ስለ ዝኾነ ነዚ ቴክኒክ እውን ክትጥቀምሉ ኣለኩም። ስለ ዝኾነ እዘን ሓሙሽተ ብሉጻት ናይ ጾታዊ ርክብ ቴክኒካት ክትጥቀሙ ዘለኩም ሰባት ብፍላይ ንበዓልቲ ቤትኩም ወይ ድማ ነፍቃሪትኩም ጾታዊ ርክብ ንፈጽም ኢልኩም ምጥያቕ ምልማን ዝሰልችወኩም ደቂ ተባዕትዮ ኣብዚ መደብ እዚ ዝሓበርኩልኩም ቴክኒካት ክትጥቀሙ ኣለኩም። ካብዚ ብተወሳኺ ድማ ናይ በዓልቲ ቤትካ ወይ ድማ ኣፍቃሪትካ ናይ ጾታዊ ርክብ ስምዒት ዝደኸመ እንተኾይኑ በዘን ኣርባዕተ ናይ ጾታዊ ርክብ ቴክኒካት ተጠቒምካ ናይ በዓልቲ ቤትካ ናይ ኣፍቃሪትካ ናይ ጾታዊ ርክብ ስምዒት ክተለዓዕል ከም ትኽእል ክትፈልጥ ኣለካ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ሰባት ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።